تمال قدام شدشة تحساس كلتشن إسرع حموشن نخوري بروفيشنال تقدام بشكليتا شامبيون أفريقيا كلتشن إسرع حموشن مرهاو قدوس استدالو عبيت من سيات استساتفوا بوقوع منفس تزازيمو نازم دو زدالو أب كتما دالاس زلو قدايم تقدادنتي سمانتاتن تيسعتاتن كم ونغان دالاس كعسو أقريو مزاقات أمدما أتم بي إسيسي دالاس السلطانو ساكرت أوت هتسانات ها شامبيون أفريقيا مرهاو استدالو لمشلماتن تقبيلو منستر قدات وصع إرترا لومي أب ساعات قدم قطري أبيت صحفتو لعلوت لوخات منستر قدات وصع هندي تقبلو أزراريبو زمدنا إرتران هندن نوي عامتات زوص رأي تراي زي كونه هندي أوان بوليتيكا قالت حزب إرترا أو حمساتات إرترا نص هاجر نختكون حزد مص هاجرات حنت خوينا أبس وانزي هندي مس إرترا أو حوراو شركنة تمركزة ستم دبلوماسيا وزمدنا استخلا خوينن أبصلات تمرتي حرشا نقدي زتكوره ستم من كان هابان تمركز حيال زمدنا زلون هاجراتين منستر زينان حبريتان أتو يمان قور مسكن لعلوي اللوخ هندي أبيت صحفتو تقبلو أبكلتياو زمدناتات زتكورا ركباتا كايدو امدو نهزب إرترا نهزب تجراي نهزب محارة نهزب عفار كوداج ما يتسيق بالتقنا كدحنيو امدو قند عمامنا قداس النوتون كمتي مسرتو زقلتو هزب مس هزبي مقرابيو منقست إرترا سلام تسأتان زبانا كوحز زخل رؤيتون متكلاتون أنا تيرونا قلتا أمونغو هزبتات الزوبا حونات معرنات متحبارن زدن في عبايتان مفتار بهانات يتأمدون بقبرن وفيت عري هكايد مسنحو كلو زمسكرويو أتزدحان هزب بخمي محادرني معبل دماء نزاتي اللو وزحت غازيطات السودان نت بريزيدنت إسياس أفورقي بإسران شعتان حدار كلتشر إسرا حموشان نتاق زيوت من محدارة وترأسا كتما بورت سودان زقبرو عوداتن بمنغستي هزبين سودان استقبر اللو دموقن معروقن أكبابلا سفح شافانا هيبانو أتي بهزب المنغستن سودان بريزيدنت إسياس أفورقي استقبر اللو كبرز ملو أكبابلا منك أليو كاب حاليت هزب السودان زبقس مرقاتن أتحا حزان منغستي إرترا أبقوداي حادناتن مناتن هاقر سودانيو عودات بريزيدنت إسياس السودان حنتي كابتن فولتات هاجرات مسارتو عندي ميزان قرنا أفريكان كيه بحرن مخانان أمر رجع ملا زوانا دم عبيه بركتو كم زلوان ملختي إذا محلال فينيرو أتن غازيطات عزوزا قداسنت نايت عودات أدلاي نتن ترجم من زم محلال فوق ملختن نمجلات عمدتاتن جات أتنن وفينين غازيطة ألوان البرهان إسياسن ترحبوا بزبل عرستي بزعوا عزوزا قداسنت نايت عودات سفيح تأبتأب أداليا أتركب المسرح مدلدار استراتيجية وزمدنا كلتين هاجرات كم زجام ونت أبتيبا غازيطة التيار بوغنا أب قداماي قصا بريزيدنت إسياس مس كامل إدريس زراري وزبلا رستي زحاز زينا حيزاوطيا النيل انترناشنال استبالت غازيطة خا بريزيدنت هاجر إرترا إسياس أفورقي أبورت سودان أب تحت زبل أرستي سفح تأبتأب أقربا غازيطة الكارما بوغنا بدمق أرستي البرهانن إسياسن أهلو معبالة السودان الزاتيو كلتي أو زمدناتات يحيلو أبني حبار ربحا دلوم زواو قدات حنساب إلواوطو أب تحت زبل أرستنا تعودات سفح تأبتأب تحيفاتلو كلنا زن غازيطة نمبصح بريزيدنت إسياس ناب سودان أواناتون ترجمون عزوز مخانو بمتقاس أبسبب سلطان سودان زكايدو زتا بزينا مالكح كان مقلات حالفا بزعبات عودتن كلتي أو ما راح تستزرار بلو زعباتاتن تنتينانيين قالت عفتخا بزعبات مبصح قداسنتو جزيو علاماتاتون أو تيتو زلوم تثبيتاتن صحيفهم غازيطة راشان أوشي إسياس أفورقي جغرافي قرن أفريكا بعين تاريخ زانب مرحيو أو تحت زبل أرست خمس زبل سعب صحيفو بريزيدنت هاجر إرتاعاتو إسياس أفورقي حدا كابتوم استحلالها دايناميكس بوليتيكا قرن أفريكا أمر دابقات زلو مرحتيو أتي كما جمرتو نخل عينتها تساو عبللا استقامة مرحي حجون نتي بمقبات ودبات النيورك هابتن مموال هوكتن زاات زلو حدش معبل مجزاتي تانعي قطمولو مرقت إساياس نهاجراو سانتات كاب هاجرات أتزوا أن ممزاع زقبر زخوني يخون فتانا قجت بمولع خونا استراتيجيا وقاماق بحري بنايم قطار هرفان زقاربا متهرارفي بقلت إيزنة تقيو أب تاريخ سودان أب أزيو تهفا في هموت إساس أفورقي مبتان سودان أملا زوا مواقرا وزي من رقا كان زسعب مقنزاب عدا كابتم حادنة سمرات هاجر سودان نمايكاب بقلت إستقالة سوحدات مرحتيو نتيك الولا وجن بمحاز أريونيو أو سودان هوكت انت سفحفيو هالتو أو شدوات كان زي حتر بزعم من مرقتيو زت أمتو أتو زبانا بقجتن حنفش فيشن كيشمم سودان أمر رقا زباك إح بحري هبي ترى كم زلوا مات أنكونا تاتا لو نوبر زملس فتحنا مركاب زكايدو زلو تعرض ما قول حيو بريزنت إسياس أفورقي أبزك أربعوان زكايدو عدة مسمارحين السودان زكايدو ركبن ناي بروتيكال مبتحت رايكونن
እትጉዕዞ ሓበራዊ ምዃኑን ሃገራት ቀርኒ ኣፍሪካ ካብ እኩይ ምትእትታው ናጻ ዝኾነ ናይ ጸጥታ ሃዋህው ፈጢረን ዳግማይ ክህነጻ ከም ዘለዎንን ጽኑዕ እምነት ዝተንጸባረቐሉ እዩ። ኢሳያስ ሉዓላውነት ብግዝያዊ ቁጠባዊ ሓላፋታት ክቕየር ከም ዘይኽእል መጻብ ምብራቕ ኣፍሪቃ ድማ ብነጻ ድሌት ህዝብታት ጥራይ ክምእዘን ከም ዘለዎ ንምርግጋጽ እቲ ሰፊሕ ተመክሮ ምስክር ምዃኑ ዘረጋግጽ ዑደት እዩ ፈጺሙ። ፕሬዚደንት ኢሳያስ ኣፈወርቂ በዚ ራእይ ዝሓደ ካብቶም ውሕዳት ጂኦፖለቲካዊ ንቕሓት ናይቲ ዞባ ንምምላስ ካብ ማዕበል ምብታን ንምክልኻል ከምኡውን ሱዳን ወሳን ተራ ዘለዎ ሃገር ብምዃና ብዘይካ እቲ ዞባ ርጉእ ክኸውን ከም ዘይኽእል ብምግንዛብ ሱዳን ምስ ኩሉ ቁስላ ናብ ባህራዊ ቦታ ንምምላሳ ዝጽዕሩ ዘለዉ ወገናት ሓደ ኮይኑ ይቕጽለሎም። ጋዜጠኛ መሐመድ ዑስማን አልራዲ ብወገኑ ዑደት ፕሬዚደንት ኤርትራ ኣብ ሱዳን ብዝብል ኣርእስቲ ከም ዝስዕብ ጽሒፉ ፕሬዚደንት ኤርትራ ኢሳያስ ኣፈወርቂ እቲ ኩናት ምስ ተወልዐ ብኡ ንጹር ህዝባውን መርገጺኡ ዝኣወጀ እንኮ ፕሬዚደንት ኮይኑ ሕጂ እውን ብዘይደረትን ኣብ ኩሉ ዓውድታትን ብዘይምጥርጣር ብግልጽ ዝረአ ንሱዳን ዝድግፍ ጽኑዕ መርገጺኡ ዓቂቡ ይርከብ። እዚ ዑደት እዚ ተራ ዑደት ኮይኑ ዝሓልፍ ዝመስሎ እንተሎ ንኸይደናገር እቲ ሓቂ ምዝራብ የድሊ። ዞባውን ኣህጉራዊ ሚዛን ሓይሊ ዝልውጥ እንኳ ዑደት እዩ። ዝበዝሕ እዋን ርክባት መራሕቲ ብምስጢር ክትሓዝን ብቁሉዕ ዝንገር ዛዕባታት ዘለዎ ብምዃኑ ዝፍለጥ ኩሉ ይንገር ማለት ኣይኮነን። ፕሬዚደንት ኤርትራ ኢሳያስ ኣፈወርቂ ንህዝቢ ሱዳን ሓቀኛ ፍቕሪ ኣብ ምልጋስን ተወፋይነት ኣብ ምርኣይን ብተግባር ዝሰርሕን ዘሎ እዩ። ጸኒሕ ምስላ ከም ዝብለሎ ሓቀኛ ዓርካ ኣብ ግዜ ሽግርካ ዝሕግዝ እዩ። ኣብ ዩኒቨርሲቲ ዓብደልለጢፍ አልሐመድ ዝምህር መምህር ኑርኣዲን ዓሊ ብወገኑ ንዑደት ፕሬዚደንት ኢሳያስ ኣመልኪቱ ኣብ ዝሓፎ ሓንቀጽ ከምዚ ክብል ገሊጹ ዑደት ፕሬዚደንት ኤርትራ ኢሳያስ ኣፈወርቂ ኣብ ሱዳን ግዝያዊ ዲፕሎማስያዊ ፍጻመ ዘይኮነ ኣብዚ ኣዝዩ ተሃፋፍሞት ኣብ ታሪክ ዘመናዊት ሱዳን ዓሚቕ ፖለቲካውን ጸጥታውን መልእኽትታት ዝሓዘ ስጉምቲ እዩ። እዚ ዑደት እዚ መጻኢ ዕድል ናይቲ ሃገር ብኩናት ክውሰን ኣብ ዝድለየሉ ዘሎ እዋን ሱዳን ሕጂ እውን ነቲ ኩነታት ዝርድኡን ምርግጋእ ሱዳን መሰረት ምርጋእ መላእቲ ዞባ ምዃኑ ዝግንዘቡን ዘባዊ መሓዙት ከም ዘለዋ ዘጉልሕ እዩ። ኢሳያስ ኣፈወርቂ ናብ ፖርት ሱዳን ምእታውን ዝረከቦ ወግዓውን ህዝባውን ኣቀባብላን ብኽልቲኡ ወገን ምውህሃድ ንምዕባይን ሓበራዊ ረብሓታት ንምሕያልን ብፍላይ ኣብ ጉዳይ ጸጥታን ዶባትን ከምኡውን ነቲ ሱዳን ሕጂ ካብ ዝኾነ እዋን ንላዕሊ ዘድልያ ዘሎ ቁጠባዊ ምትሕባር መንገዲ ዝኸፍት እዩ። ኤርትራ ምስቲ ኣብ ቀርኒ ኣፍሪካ ዘለዋ ስትራቴጂካዊ ኣቀማምጣን ፖለቲካዊ ርዝነትን ብሃውሪ ኣይትሰርሕን እያ። እዚ ዑደት እዚ ንመንግስቲ ሱዳን ዝድግፍ ቀጥታዊ መልእኽቲ ኮይኑ እቲ ዞባ ማዕፆ ከም ገሊኦም ዝሓስብዎ ከምዘይተዓፀወ ዘረጋግጽ እዩ። ተወሳኺ እዚ ዑደት እዚ ኣብቲ ዞባ ሓድሽ ፖለቲካዊ ኣሰላልፋ ምጅማሩ ዘመልክት ኮይኑ ነቲ ኣብ ቅልውላው ሱዳን ጽልዋ ክሕደር ዝህቅን ኣህጉራውን ዞባውን ምትእትታዋት ኣብ ጥዑይ ሓዲዱ ዝመልስ እዩ። ብተወሳኺ ክልቲኦም ወገናት ዋላ እኳ እቲ ኩናት እንተሃለወ ኣብ ውሽጢ ሱዳን ገለ ገደስቲ ጽላታት ንምብርባር ክሕግዙ ዝኽእሉ ናይ ቁጠባን ንግዳውን ምትሕባር መንገድታት ክኸፍቱ ተስማዕሚዖም ኣለዉ። ብኻሊእ ኣዘራርባ እቲ ዑደት ፖለቲካዊ ደገፍ ንምሃብን ምሕዝነት ንምሕያልን ዝዓለመ ኣብ ርእሲ ምዃኑ ሱዳን ኣብ ቃልሳ በይና ከም ዘይኮነ ዘነጽር መልእኽቲ እውን ዘለዎ እዩ። ከምኡውን እዚ ዑደት ሃገራት ናይቲ ዞባ ምንዋሕ ኩናት ንዝኾነ ወገን ብእወንታ ከም ዘየገልግል ምስ መንግስቲ ሱዳን ደው ምባል ንርጋእትን ምብታን ዞባ ንምክልኻል እቲ እንኳ ኣማራፂ ምዃኑ ክግንዘባ ጀሚረን ምህላወን ዘርኢ እዩ። እቲ ዑደት ኣገዳሲ ሞራላውን ፖለቲካውን ድርኺት ዝህብ ኣብ ዝቕጽል መድረኽን ሰፊሕ ምትሕባር በሪ ዝኸፍት ኣብቲ ዞባ ዘለዎ ናይ ሓይሊ ምዕሪት ዳግማይ ተዓራረ ከም ዘሎ ዘረጋግጽ ሱዳን ድማ ቀንድን ዘይትንጽልን ኣካል ናይዚ ምዕሪት እዚ ምዃና ዘነጽር እዩ። ኣብ መደምደምታ ከምቲ ብጋዜጣታትን ጸሓፍትን ዝተገልጸ ኣብ ሱዳን ብንጹር እኳ መድረኽ እትሓልፈሉ ዘላ እዋን ዑደት ፕሬዚደንት ኢሳያስ ኣፈወርቂ ብዙሕ ትርጉማት ዘለዎ እዩ። እቲ ዑደት ብግዜ ሓፂር እኳ እንተነበረ ብዙሕ ጠቓሚ ስራሕቲ ተዓሚሙ እዩ። ገለ ካብቲ ብዙሕ ንምጥቃስ መኣዝን ኣብ ምውሳን መስመር ኣብ ምቕናዕ ኣብ ኩሉ ሽግራትን ብድሆታትን ዝካየዱ ተጻብኦታትን ጽኑዕ መትከላውን መርገፂ መንግስትን ህዝብን ኤርትራ ምስ ኣሕዋት ሱዳናውያን ዳግም ኣረጋጊጹ እዩ። ኤርትራ ኣብ ዝሓለፈ ዓመት ኣብ ካይሮ ጉዳይ ሱዳን ኣብ ዝተሳዘየ ዋዕላ ድሕሪ ምስታፋ ምስ ተረፉ ጎረባብቲ ሃገራት ሱዳን ብምትሕባር ናይ ደገ ምትእትታው ምክልኻል ኣበርቲዓ ሰሪሓ እያ። ምክንያቱ ኤርትራ ቀንዲ ድሌታ ቀርኒ ኣፍሪካ ካብቲ ብሓይልታት ክፍኣትን ተጻብኦን ዝውዕልዎ ኩናትን ግጭታትን ዘስዕቦ ዘሎ ቀጻሊ ጸገምን መከራን ምግልጋል እዩ። እዚ ድማ ድሌት ኩሎም እቶም ንጸጥታን ሰላምን ንምርጋእን ናይ ዞባ ዝህንጠዩ እዩ። ኤርትራ ካብ ጽባሕ ናጽነት ጀሚራ ኣብ ዞባን ጸጥታን ምርጋእን መሰረት ንምንጻፍ ብቐጻሊ ክትጽዕር ጸኒሓን ኣላ። ብኢትዮጵያ ዝወረዳ ህልቂት ዜጋታት ምንዳድ ዓድታትን ንፍጻም ዓበይቲ ገበናት ኩናትን ዝኣመሰለ መዝገብ ታሪክ ዓጽያ ንረብሓታት ህዝብታት ናይ ዞባ ምእንቲ ክሰርሕ ኣካይዳ ዞባ ውድብ ኢጋድ ዝተኻኽል ጻዕሪ ኣካይዳ እያ። ኤርትራ ዋላ ድሕርቲ ኣብ 1998 ኣብ ልዕልያ ዝተፈጸመ ቅሉዕ ወራር ኢትዮጵያ ክሳብ 2018 ዝቐጸለ ተጻብኦታት ከይተረፈ ኣብ ርስያ ዝተፈጸመ ገበናት እንሃለወ ኣብ ወርሓት ሓምለን መስከረምን ናይቲ ዓመት እቲ ምስ ኢትዮጵያ ጥራይ ዘይኮነ ምስ ሶማል ምስ ኩሎን ጎረባብቲ ሃገራት ንሰላምን ምትሕባርን ምስራሕ ኣኽናፋ ዘርጊሓ እያ። ብዘይካዚ ኤርትራ ኣብ ዝቀረባ እዋን ኣብ ዝተኻየደ ኣኼባ ካይሮ ቅድሚ እውን ኣብ ዝሓለፈ ዓመት ኣብ ዝተገበረ ስምምዕ ኣስመራ ንፕሬዚደንታት ዓረባዊት ሪፐብሊክ ግብፅን ወይ ምስሪ ፌደራላዊት ዲሞክራሲያዊት ሪፐብሊክ ሶማልን ሃገር ኤርትራን ኣብ ሓደ ዘረኸብ ተራ ተጻዊታ እያ። ነዚ ከምዚ ዝኣመሰለ ጻዕርታት ንምትዕንቃፍ ብዙሕ እኩይ ተግባራት ዝካየድ እኳ እንተኾነ ኤርትራውያን ከም ሃገርን ህዝብን ተስፋ ኣይንቆርጽን ኢና። ኣብ ዞባ ሰላም ንምርጋጽ ብትግሃት ክንሰርሕ ኢና። ዓወት ድማ ወትሩ ምሳና እዩ።
ባንኪ ልማዓት ኣፍሪቃ ንኤርትራ ካብ 2025 ክሳብ 2027 ናይ 119.7 ሚልዮን ዶላር ሓገዛት ንምግባር ግዚያዊ ናይ ሃገር ስትራቴጂ ወረቐት ኣጽዲቑ። ኣብ ምህናጽ ተሓደስቲ ጸዓት ተቀርጺ ከምኡውን ሕርሻ ንምምራሕ ቁጠባዊ ምሕደራን ዘተኮረ እዩ። ባንኪ ልማዓት ኣፍሪቃ ንኤርትራ እሙን መሻርክቲ ከም ዝኾነን መደባት ልማዓት ኤርትራ ንምድጋፍ ቅሩብ ምዃኑ እውን ኣረጋጊጹ። መንግስቲ ኤርትራ ንርሑቕ ብምምዕዳም ምስተን ዘኽብራናን መሻርክትና ኮና ዝደልያ ሃገራት ናይ ምዕባለ ባይታ ክፈጥር ዝተፈላለየ ገስጋስ ኣብ ምክያድዩ ተጸሚዱ ዘሎ። በዚ መሰረት ከዓ ኣብ ዝሓለፈ ዋርዕ ፕሬዚደንት ኣሜሪካ ነቲ ምምሕዳር ፕሬዚደንት ነበር ጆ ባይደን ዘበላሸዎ ዲፕሎማስያዊ ዝምድናታት ንምትዕራይ ኣበርቲዑ ይሰርሕ ከም ዘሎ ወግዒ ነጺርዎ ምንባሩ ይፍለጥ። በዚ ድማ ዝምድና ኤርትራን ኣሜሪካን ኣብ ሓጺር እዋን እናዓበየ ከም ዝኸይድ ጥርጥር ዘለ ኣይኮነን። ፕሬዚደንት ኢሳያስ ኣፈወርቅን ፕሬዚደንት ዶናልድ ትራምፕን ዕላማኦም ድሌታቶም ኣንፈት መሪሕነቶምን ተመሳሳሊ እቲ ምንታይ ዕንወት ኩናት ብደንብ ስለ ዘርድኡ ልዕሊ ዝኾነ ነገር ኣብ ቁጠባን ልምዓትን ኣተኪሮም እዮም ዝሰርሑ። ምስቲ ኤርትራ ዘለዋ ስትራቴጂካዊ ኣቀማምጣ ከዓ ንኣሜሪካ ካብ ቀደም ትምንዮ ጥሙሕነት በምህላዋ ኣብ ዝሓፀረ እዋን ዕዙዝ ገስጋስ ምዕባለ ከም ዝረአ ይግለጽ። ከም ዝፍለጥ ዓለማዊ ኩነታት እናተቐየረ ይኸይድ በምህላው ዝምድና ኣሜሪካን ኤርትራን እውን ኣብ ክልቲያዊ ምክብባር ምትሕጋዝን ተሰሪቱን ብኡ ተቐይዱ ዝኸይድን ይኽብል ፕሬዚደንት ኢሳያስ ኣብሪሁ። ፕሬዚደንት ኣሜሪካ ብወገኑ ሃገሩ ምስ ኤርትራን ካልኦት ቅድሚ ሕጂ ግዳያት ባይደን ዝኾነ ሃገራት ዘለዋ ግብራዊ ምትሕጋዝ ተሰረተ ዝምድናን ምትሕጋዝን ኣብ ምትራርን ኣድማዕ ውፅኢት ንኸምዝግብ ኣብ ምጽዓር ክትሰርሕ ቅርብቲ ምዃናውን ኣረዲኡሎ። ኣሜሪካ በፂሓቶ ዘላ ምዕባለ ብዘይ ኣቕርቦት ጸዓት ዝሰምር ምዕባለ ስለዘየለ እታ ትካል ኣብ ኤርትራ ክትግበር ኣብ ዝሕሰብ ዘሎ መደባት ልምዓት ክብሪ ስልጠናን ወፍርን ክትሳተፍ እቲ በሪ ርሑቕ ከም ዝኾነ ብምርግጋጽ ኣብ መጻኢ ዝቐርብ እማመ ምዃኑ በር ዘሎ። ኣሜሪካ እትመርሖ ደንቢ ሃገራት ምዕራብ ሚዛን ሓይሊ ናብ ረብሓ ድሕሪ ምቕያሩ ኣብ ዓለም ብዙሕ ነውፅታት ፈጢሩ እዩ። ይኹን እምበር ፖለቲካውን ቁጠባውን ማሕበራውን ምትእስሳር ኣብ ፀበበ ከባቢ ብቐሊሉ ክትግበር ከም ዘይከኣል ፍልይነታት ፖለቲካውን ቁጠባውን ጂኦግራፊያዊ ረቑሓታት ወሲኽካ ነቲ ዝግበር መበቆላዊ ዕላማ ናይ ምትእስሳር ከም ዝቕንጥጥ መተካእታ ናይ ምንዳይ ናብ ዝደፋፍኡሉን ክግለጽ ይከኣል እዩ። መንግስቲ ኣሜሪካ ነዚ ንምትግባር ዝፅዕር ዘሎ ነቲ ዝሰፍሐ ምትእስሳር ኣጸገምቲ ዝገብሩ ብዙሓት ወድዓውያን ሽግራት ኣለዉ። በብዓይነቶም ሕግታት መበቆል፣ ዘይታሪፋዊ መሰናኽላት፣ ቴክኒካዊ ሕጋጋት፣ ቅጥዕታት ምስላጥ ንግዲ፣ ምወላ ደረጃታት፣ መገምገሚ ቅጥዕታት ከዘውትሩ ደንበታት ኣብ ሓደ ስሙር ኣገባብ ንምምጻእ ዘሎ ግብራዊ ጸገም ቀሊል ኣይኮነን። ሃገራዊ ዕዳጋ ምብራቕ ደቡብን ኣፍሪቃ ንብዙሓት ኩባንያታት ዘዕነወ መስርሕ ምትእስሳር ምዃኑ ይንገር እዩ። ኣብ ኬንያ ሽኮር ዘፍርያ ኣሳስ 10 ትካላት እንሃለዋ ዋጋታት ድኹዕን ዘርእን ከቢርወን እስቲ ካብ ብራዚል ዝኣቱ ተወዳደርቲ ክኾና ስለዘይከኣላ ዝራእተን ናብ ኣናናስ ክቕይራ ተገዲደን እየን። ብመሰረት ሓደ ኣብ 2013 ዝተኻየደ መጽናዕቲ ጥቃ 15 ዝኾና ንሰደድ ዘምስርሓ ኩባንያታት ወፍርን ኣብ ኬንያ ክስሕባ ስለተገደዳ ካብ 2010 ክሳብ 2012 ዝነበረ ግዜ ናይ 234.4 ሚልዮን ዶላር ወፍሪ ናይ 112 ሚልዮን ዶላር መሸጣ ናብ ዕዳጋታት ምብራቕ ኣፍሪቃ ናይ 164 ሚልዮን ዶላር ዘቤታዊ ወጻእታት ክሳራታት ከምኡውን መጻው ስራሕ ኣጋጢሙ እዩ። ደቡብ ኣፍሪቃ ኣብቲ ዞባ ጥራይ ዘይኮነ እንኮላይ ኣብቲ ዝሰፍሐ ስሉስ ስረርዕ ብተወዳዳርነት ክዋስእ ዝኽእሉ ከም ኣንግሎ ኣሜሪካዊ ዕደናታት ደቡብ ኣፍሪቃዊ መስተታት ከምኡ ከዓ ፕሮቴያ ሰንሰለታት ሆቴላት ዝኣመሰሉ ኩባንያታት እቱንን ምዃና ዝፍለጥ እዩ። እዚ ከዓ ኤርትራን ደቡብ ኣፍሪቃን ናይ ምትሕጋዝ ሓቢርካ ናይ ምስራሕን መንፈስ ከዓያ ምዃንን እዩ ዝግለጽ። ተወሳኺ ዝሰፍሐ ምትእስሳር ዝሓሸ ቁጠባዊ ቁመናን ዘለዎን ሃገራት እዚ ከባብታት ከም ግብፂ፣ ኬንያ፣ ደቡብ ኣፍሪቃ ዝያዳ ዘርብሕ ምዃኑ ክዝከር ዘለዎ እዩ። ዜሮ ከዓ ንዝሰፍሐ ምትእታውን ምቁፃርን ዕዳጋታት ብቻይናውያን ትካላት ዘፍቅድ መስርሕ ክኸውን ዘሎ ተኽእሎ ልዑል እዩ። መንግስቲ ኤርትራና ድማ ቅድሚ ምስ ኣሜሪካን ካልኦት ዓበይቲ ሃገራትን ፍታኑ ኣብ ዞባ ቁጠባውን ምትእስሳር ብዙሕ ፈቲኑ እዩ። ምብራቕ ኣፍሪቃዊ ኮም ብብዙሕ መለክዒታቱ ካብ ካልኦት ዞባዊ ቁጠባዊ ኮማት ዝሓሸ ገስጋስ ዘርኣየ ደበንኳ ትኾነ ዓወታቱ ንቡድሆታቱ ዘነኣኣስ ከም ዘይኮኑ ግን ዘካትዕ ኮይኑ ኣይጸንሐን። ኣብዚ ርእሲ እዚ ብፍላይ ታንዛንያ፣ ኬንያ፣ ኡጋንዳ፣ ቃላይ ቪክቶርያ ብሓባር ዝሻረኻ ጀካ ምዃንን ኣብ ሞንጎአን ንዝኣገለ መልክዓት ቁጠባዊ ምትእስሳር ባህርያዊ ዘምስሎ ጥቓ ሚእቲ ዘቑፀረ ታሪክ ዝተፈላለዩ ደረጃታት ምትእስሳራት ኣሎ። እዚ ክዝከር ከሎ እቲ ሕጂ ተበፂሕ ዘሎ መሳልጦታት ብብዙሕ ዘይምዃኑ ምግንዛብ ይከኣል። ኣብዚ ጉዳይ ዝያዳ ኣብ ምልዓል መሰናኽላት ንግዲ ብምትኳር ነቲ ንምዕባለ ዞባዊ ንግዲ ኣገዳሲ ዝኾነ ብቕዓት ኣፍራይነት ምምዕባለ ቃልቦ ኣብ ምፍጋግ ዝተፈጸመ ጉድላት ወሳኒ ምንባር እዩ። ንምፍራም ስሉስ ስምምዕ ከባቢ ነፃ ንግዲ ኣመልኪቱ ሓደ ጸሓፊ ምጉልባት ውስጠ ኣፍሪቃዊ ንግዲ ካብ ተራ ምንካይ ወይ ምሕኻኽ ቀረፃት ኣብ ዶባት ንላዕሊ ኣብ ብቕዓት ሃገራት ኣፍሪቃ ካልኦት ንዘድልዮም ኣቑሑት ብተወዳዳሪ ዋጋ ምፍራይ እዩ ዝምርኮስ ብምባል ዘቕርቦ ትዕዝብቲ ኣብዚ ምጥቃሱ ኣገዳሲ እዩ። ተመክሮ ቁጠባዊ ምትእስሳር ዞባ ዘረጋግጾ ካሊእ ሓቂ ብዘይ ፖለቲካዊ ስኒትን ምውናን ሓበራዊ ባህግን ርድኢትን ቁጠባ
ቁጠባዊ ሽቶታት ሓደ ዘባዊ ስርርዕ ክወቅዕ ከም ዘይኽእል ወይ ከም ዝኸብድ እዩ ኣድላይነት ቁጠባዊ ምትእስሳራት ኣብ ሕቶ ዝኣቱ ኮይኑ እኳ እንተዘይጸንሐ ተመክሮ ቁጠባዊ ምትእስሳር ኣብ ቀርኒ ኣፍሪካ ብፍላይ ክረአ እንከሎ ምትእስሳር ፈውሲ ናይ ኩሉ ሽግራት ኮይኑ ከግልግል ከም ዘይክእል በዚ ዘሎ ኩነታት ከዓ ህንጡያት ዕላማታት ናይቶም ምትእስሳራት ንምውቃዕ ዘጸግሙ ምዃኖም ብዙሓት ወገናት ዝሰማምዑሉ እዩ እቲ ጸገም ኣብ ምርጫ ስትራቴጂታትን ብዛዕባ ዕላማታት ምትእስሳርን ካብ ዝመጸ ረብሓን ዘሎ ፍልልያትን በዚ እዩ እምበር መንግስቲ ኤርትራ ነቲ ፖሊሲታት ናይ ቁጠባዊ ምትሕግጋዝ ኣፍሪቃውያን ሃገራት ስለ ዘይክተሎ ተሓይቡ ዝጸንሐ ጥልቀት ናይ ምትእስሳር ካብ ምእላይ ቀረፃውን ዘይቀረፃውን መሰናኽላት ናብ መርሓውን ንግድን ፋይናንሳውን ክስካብ ምርግጋጽ ሙሉእ ቁጠባዊ ውህደትን ምቋም ሓበራዊ ፈጻሚ ፍርዳዊ ሓጋጊ ኣካላት ይካየድ ኣብ ሓደ ቁጠባዊ ምትእስሳር ናይ ክልቲኦም ውጽኢታት ናይ ምፍጣር ንግዲ ከምኡ ከዓ ምእላይ ንግዲ ክኽሰቱ ይኽእሉ ኣብ ቅርዓት ናይ ሓደ ዕዳጋ ዝቐርብ ዝነበረ ብዝኸበረ ዋጋታት ፍርያት ዝፈሪ ዘቤታዊ ኣቕሓ ብዝሓሰረ ፍርያት መሻርክቲ ሃገር ምስ ዝትካእ እቲ ውጽኢት ብምፍጣር ንግዲ ይቕየር ብሓፈሻ ምፍጣር ንግዲ ኣብ ዘርብሕ ውድድር ዝምስረቱ ዝሰፍሑ ቁጠባታት መጠን ዝዛየደ ወፍርን ዝተመሓየሸ ናይ ምውጋዕ ዓቕምን ካብቶም ትጽቢት ዝግበረሎም ኣገደስቲ ውጽኢታት ሓበራዊ ቁጠባዊ ረብሓ እዮም ኣቐዲሙ ስግረ ደባዊ ምልውዋጥን ባህርያዊ ሕድሕድ ምምርኳስን ምንባር እውን ተደላይ ቅድመ ኩነት እዩ ጽኑዕ ድሌት ንምትእስሳር ምስኡ ከዓ ግቡእ ምቁጽጻርን ምክትታልን ትግባረ መደባት እውን ኣድለይቲ እዮም ንግዳዊ ምትእስሳር እምበር ካብ ምንኣስ ዕዳጋ ድሩት መጠን ቁጠባን ምግላል ካብ ብዙሓት ንግዲ ንስዑ ብድሆታት ንምግጣም ዝሕግዝ ኣልያ ምዃኑ ንዓበየ ክመጽእ ጸንሐ ግንዛበ ክንርዳእ ንኽእል ኣብ ሞንጎ ሃገራት ዝግበር ቁጠባዊ ምትእስሳር ቀጥታውን ተራብሑ ዝመጽን ረብሓታት ነተን ሃገራት ከም ዘምጽአለን እዩ ዝግለጽ ካብዚ ሓሊፉ ግን ብዳይናሚካዊ ውጽኢት ዝፍለጥ እወንታዊ ውጽኢት እውን ኣለዎ ኣብ ትሕቲ ከም ዝኣምሰላ ኩነታት መሓላኻታት ኣብ ዝለዓሉ ኣብ ሞንጎ ኣቕረብቲ ዝዓበየ ውድድር ከዓ ይፍጠር ዝዛየደ ጠለብን ሰፍሐ ዘቤታዊ መጠነ ዕዳጋ ገዚፍ ቁጠባታትን ዝዛየደ ኣድማዕነትን ዕድላት ብምኽፋት ከዓ ምዕባለ ይፈጥሩ በዚ ድማ ኣብ ሞንጎ ኤርትራን ኢትዮጵያ ዝነበረ ቁጠባዊ ምትእስሳር ንስርዓት ኢትዮጵያ ኣብ ልዕሊ ኤርትራ ኣብ 1998 ኩናት ካብ ምእዋጅ ክገትኡ ዘይምኽኣሉ ከምኡ ከዓ ኣብ ሞንጎ ሰሜን ሱዳንን ደቡብ ሱዳንን ዝነበረ ሕድሕድ ምምርኳስ ነተን ሃገራት ናብ ግጭት ካብ ምምራሕ ከም ዘይገተአንን ነቲ ክልቲአን ዝኸሰርኦ ረብሓታት ተመሊሰን ንኽጥቀማሉ ዝምድናታትን ናብ ንቡር ንምምላስ ከም ዘይደርኽን ዝተረኣዩ ተመክሮታት ከባቢና ካብዞም ተጠቀስቲ እዮም ንግዳዊ ምትእስሳር ኤርትራን ኣሜሪካን እምበር ዝህብዎ ጥቕምታትን ብፍላይ ከዓ ብቁጠባ ብዙሕ ኣብ ዘይማዕበላ ሃገራት ዝምስረቱ ዞባዊ ስርርዓት ብዙሓት ክትዓት ዘልዓሉ ኣርእስታት እዮም መጽናዕቲ ዓለማዊ ባንኪ ዝእቶ ምትእስሳራት ኣብ ሞንጎ ድኻታት ሃገራት ምዝኸውንን እቲ ሓበራዊ ታሪፍ ወጻኢ ልዑል ምዝኸውንን ውጽኢቱ ብዘየወላውል ምእላይ ንግዲ ወይ ምትካእ ኣድማዕቲ እታወት ወጻኢ ብኽቡር ዋጋታት ብዝፈርዩ ዞባዊ ፍርያታት እዩ ዝኸውን ኣብ ዝብል መደምደምታ ክበጽሕ እንከሎ ካልኦት ከዓ ኣብ ሞንጎ ዘይማዕበላ ሃገራት ዝእተው ቁጠባዊ ምትእስሳራት ካብቶም ዝያዳ ንግዲ ዘዘንብዑ ኣይኮኑን እቲ ውጽኢት ከዓ ጉዳይ ብጉዳይ እናፈላለኻ ጥራይ ክረአ ዘለዎ ይብሉ ኮይኑ ግን ኤርትራን ኣሜሪካን ንዕምቆት ብዝያዳ ንስፍሓት ንግዳዊ ምትእስሳር ዝምልከት ከዓ ምስፋሕ ጂኦግራፊያዊ ከባቢ ናይ ንግዳዊ ምትእስሳር ክሰፍሑን ክተሓላለኹን ዝኽእሉ ፍልልያት ፖለቲካዊ ቁጠባዊ ማሕበራውን ረቋሒታት ንሰፍሕ ሓድነት ዘይተኸኣሊ ወይ ኣጸጋም ከም ዝገብሮ ብምዝካር ዝግበሩ ምትእስሳር ኣብ ሞንጎ ዝወሓደ ቁጽሪ ሃገራት ብዝቐለልን ምትግባር ከም ዝከኣል ዝገልጹ ኣተሓሳስባታት ኣለዉ ኣብ መደምደምታ ኣሜሪካ ካብ ዘለዋ ሰፊሕ ናይ ንግዲ ተመክሮን ዓብላልነትን ነቲ ቅድሚ ሕጂ ዝነበረ ተነጽሎታት ኤርትራ ብምግላህ ንዝሓሸ ባይታ ንምፍጣር ዘይተሰማምዕሉ ኣብነት ስለዘየለ ኤርትራና ድማ ነቲ ኣብ ዞባዊ ምትሕግጋዝ ኣፍሪቃ ዘይተኸተሎ ዝነበረት ፖሊሲታት ብምጉሳይ ምስ ኣሜሪካ ንዝለዓለ ገስጋስ ምዕባለ ክትስማዕማዕ ቅርብቲ እያ ዘላ ኣብ ህዝባዊ ዲፕሎማሲ ንጥፈታት ሙፋርን ዝምድና ኣሜሪካ ምስ ኤርትራ ንምምሕያሽ ምሕጋዝ ናይ ኩሎም ኤርትራውያንን ኣሜሪካውያንን ግዴታ እዩ ኣብዚ እዋን እዚ ነቶም ንኤርትራን ቀርኒ ኣፍሪካን ከየረጋግጹ ዝደልዩ ጥራይ ዝጠቅም ብክልቲኡ ወገን ዝረኣዩ ጉዳያት ተዛብዐ ኣረኣእያ ኣሎ እቲ ኣብ ሞንጎ ክልቲአን ሃገራት ጸንሐ ርክብ ኣብ ሕድሕዳዊ ምክባርን ሓበራዊ ረብሓን ዝተመርኮሰ ብዋጋ ናይቲ ብሎቢስትን ናይ ፒኣር ትካላትን ዝተጸለወ ናይ ሓፂር ግዜ ሜላታት ክጠፍእ የብሉን ወታደራት ቤኒን ዕልዋ ከም ዝፈጸሙ ኣፍሊጦም ወታደራት ምዕራብ ኣፍሪቃዊት ሃገር ቤኒን ንፕሬዝደንት ፓትሪስ ታሎን ካብ ስልጣኑ ብምልላይ ስልጣን ከም ዝሓዙ በሃገራዊ ቴሌቪዥን ኣፍሊጦም ካብ ኤምባሲ ፈረንሳይ ናብ ቤኒን ዝተላእኸ መልእኽቲ ኣብ ቀንዲ ከተማ ኮቶኑ ኣብ ጥቓ መንበሪ ገዛ ፕሬዝደንት ተኽሲ ከም ዝተሰምዐ ይሕበር እቶም ወታደራት ብተወሳኺ እቲ ቅዋም ደው ክብል ኩሎም መሬታዊ ዶባት ከምኡውን ክላ ኣየር እቲ ሃገር ከም ዝዕፀው ኣፍሊጦም ብመሰረት መግለፂኦም ሌተናል ኮሎኔል ትግሪ ፓስካል ወታደራዊ ባይቶ ምስግጋር ክመርሕ እዩ ፕሬዝደንት ታሎን ኣመራርሓን እቲ ሃገር
ብምዕቃፍ ነቲ ዕልዋ ከም ዝፈጸሙ ገሊጾም ወዲ 67 ዓመት ታሎን ዝመጽእ ዓመት ካልኣይ ዕድመ ስልጣን ድሕሪ ምዝዛሙ ካብ ስልጣን ክወርድን መረፃ ኣብ ወርሒ ሚያዝያ ክካየድን እዩ ዝሕሰብ ነይሩ። እቲ ንጉስ ጡጥ ተባሂሉ ዝፍለጥ ነገዳይ ንመጀመርያ ግዜ ኣብ 2016 ኣብ ዝተኻየደ ምርጫ ናብ ስልጣን ዝመጸ ኮይኑ ንሳልሳይ ግዜ ክወዳደር ከም ዘይደሊ ቃል ኣትዩ ነይሩ። ኤምባሲ ፈረንሳይ ዜጋታቱ ንድሕንነቶም ክብሉ ካብ ገዛ ከይወፁ ኣተሓሳሲቡ ኣብ ጊኒ ቢሳው ዝሓለፈ ሰሙን ዕልዋ መንግስቲ ከም ዝተፈጸመ ይዝከር። ኣብ ዝሓለፈ ዓመታት ኣብ ምዕራብ ኣፍሪቃ ኣብ ቡርኪና ፋሶ፣ ጊኒ፣ ማሊን ኒጀርን ሓዊሱ ሓያል ዕልዋ መንግስቲ ብምፍጻሙ ጸጥታ ዞባ ናብ ዝኸፍአ ከይኸይድ ይስጋእ።